ሰላም። ኣብ ናይ ሎማዓንቲ ፕሮግራምና ኣብ ከተማ ዓዲግራት ብልወቕዒ ዝናብ ዝተፈጠረ ውሕጅ ዝተወሰኑ ቤተሰብ ኣብ ችግር እዮም ንብነ። ኣብኡ ድማ ሞዴል ኢና በሃልቲ ክልተ ካፕላት ዝገብሮ ብጣዕሚ ነወር ዝኾነ ነገር እኒኦ። ብዙሕ ሰብ እናተነጋገረሉ ግን እዚ ብሓደ ኾና ንሪኦ ክኾን እዩ። ሰላም ሰላም፣ ጥዕና ሃመይ እኒኹም ቤተሰብና ታላጅ ብጣዕሚ ዝፈትወኩም ብጣዕሚ ነኽብረኩም ቤተሰብ ሃመይ እኒኹም፣ ደሓና ዲኹም? ከመይ ውዕልኩም? ኣፖስቶ ዲኹም? ሰላም ዲ፣ ከመይ ኣለኹም? ከመይ ውዕልኩም? ኣፖስቶ ዲኹም? ኣነ ጽቡቕ እየ እኒኹ። ጽቡቕ እየ እኒኹ። ንስኻትኩም በብለለኹም ቦታ ሰላም፣ ፍቕሪ፣ ሓድነት፣ ጥዕና መሊኡ ክህበኩም ፈጣሪና ተመነኹ። ኣብዚ ማሕበራዊ ሚድያ መዘራረቢ ነርታት እየ ዘመፀ እኒኹ። ብሓደ ኾና ንርኢና ደቂ ዓበይቲ። እዚ ቻናል ሓደሽ ኢኹም ወይ መጀመርያ ግዜ ኢኹም ትርእዩ እኒኹም፣ ሰብስክራይብ ገይርኩም ቤተሰብና ትኾኑ ትኽእሉ ኢኹም ደቂ ዓበይቲ። ወረ ከብዝሐልኩም ይደሊ። ያና ሎማዓንቲ ቪድዮ። ሰሓቕ ሃፍታምን ድኻን። እስቲ ናድኻ እናሰሓቕ ንሃፍታም እስቲ ንርአ። ናይ ድኻ ከም ዘግባር። ሃመይ ትሪእዋ ደቂ ዓበይቲ? ናድኻና ናሃፍታም ሰሓቕ እስቲ ሃመይ ኮመንት ጸሓፉልና ኢኹም ደቂ ዓበይቲ። ሰላም ዶ ዜኒ? ብራዘር፣ እሞኸ? ኩዕሾ ዘይክእል ሰብ እንታይ ይበሃል? ኩዕሾ ዘይክእል ሰብ፣ ዋይ፣ እንድሕር ዘይክእል፣ በቃ ይኽእል እዩ ይበሃል እንጂ፣ ዘይክእል ሰብ። ይኾነ። ሰማ። ሳይክል ዝውር። ባታ ባባ። ኣይተረዲካ ወደ? እ? ኣይተረዲካ። ኣይተረዲካ? ተረዲና ወለኻኒ? ኣይተረዲካ። ሳይክል ሰዋር ዶ ኢልካ? እሞ እንታይ ተረዲክ? እንታይ ኣጋኒዎ? ሙዚ ኩዕሾ ጨዋትና ሳይክል ዘዋርስ እንታይ ኣጋኒዎ እዩ ስሒቕካ? ስሒቐ ድየ? እዎ ስሒቕካ። ኪዶ። ማርያም። ባዕልኻ ርድእኒ። እስኻ ባ ስሒቕካ ወዶ? እንታይ ተረዲካ? ኣነስ ቪድዮ ተናጊረ። እስኻ ግን እንታይ ተረዲካ? ርድእኒ እስቲ ንዓይ። ጨራሮ ቶንቃ ሓድጎ። ቶንቃ፣ ኣይ፣ ማለት ተጨናኒካ እስኻ። ብራዘር። እስኻ እዚ? እንታይ ተረዲካ? እንታይ ተረዲካ? ምንም፣ ምንም። ሰብ ላሕ የብል ነይሩ ቆልዓ እዚ። በቃ እንታይ ከምዝና ሰብ እዚ ላሕ ኣቢልና እዩ ነይሩ። በቃ ሰብ ተረዲእከና እናሰሓቐ ሰብ ግራንድ እናኣተየ ነይሩ። በቃ መድሓን ጀግኑ እኒሀ ሕዚ። ሕዚ በቃ ድሕሪ ጌም ሃምሊ ስራሕ ተስፋ ይገብር። ዋና ወድና መርዓ ንመን እዮም ክዕደሙ? ካብ ሓውስቲ ጽሒፋ ኣብ ባእታ ዘይትጸንሕ እምበይ። መቃየሚ ድግስ፣ እ? ይዓደምኻኒ ኢለ መቀየምታ። እሺ። ኣበባ። ኣበባ ዕልልታ፣ ኣዒት ዕልልታ። ኣበባ ዓላሊት። ኣበባ። እወ። ብርሃን፣ ብርሃን እና ታደሰ እዚኦም ስዕስዒት። ትልሂት ናይ እዮም ኣዒት ስዕስዒት። ኣድመቕ ከብልዋ እንዳሰይ። ኣለማየሁ። ኣለማየሁ ሃፍታም፣ ኣለማየሁ ሃፍታም፣ ንስኻ ማመልካ ትቐርብ። እያ። ሓደ ጋቢ፣ ሓደ ኮንፈርት ሒዙ ክመጽእ ኾን እዩ። እወ። ኧረ ናብ ዕራይ ሽፍነ ኾን፣ እንታይ ደዚ ሃፍታም ዶ ኾን እዩ? እንተ ሓደ ሃፍታም፣ ኩሮም፣ ኩሮም። ጥዑም እዩ፣ ኩሮም። እዚ ሃፍቲ ሕዝኻ ጥዑም እዩ ትኾን፣ እንታይ እዩ ጥዑም ዝብል? ኧረ፣ ኣዳን በሊዑ ልክ ኸዲ ይቕረ እዚ የድሊ። እወ። ጎይታና እኒኹም ዶ? ዋይ፣ እንታይ ክትጽሕፉ ኣለኹም? ኣብ ናይ ወድና መርዓ ዕድመ ድዮም ክመጹ እኮ እዮም ዝብሉ ኣለኹ፣ ዕድምሲ። ዋይ፣ ናምንታይ መርዓ ድኒኤና እዩ? ተወድና ለ ትርእይዎ ኣለኹም ጓል ብል ረአየ ቁጽሪ እዩ ልብርግግ። ተርፉና ደኣ ደሊኹም እምበይ። ኣታ ልሕሉሕ። ኣታ እንታይ ተፍርሕ ነጋ? ጓልስ እንታይ ተፍርሕ ነጋ? ጓል ትፈርሕስ? ኣታ፣ ኣታ ናይ ዓድመ ኣነ። ጠይቃ ለዳኻ። ለዳኻ ጠይቃ። እንዴ ጓላ ተር የብልهم ዋ፣ ጎይታና። ጠይቃ ንስኻ ምስ ዓበይቲ ምስ ኣረግቶት ምስ ለያ ኪዳን ኮፍ ኢልካ ዳማ ትጻወትሲ እንታይ እኒኤካ ምሶም? ናይ ዓለም ሕደጉ ደኣ ሕደጉ። ታማ ግበር ኮይኑ ናይና ስለወይኑ እዩዋ። ዳማ ምጭዋት እኮ ኣእምሮ መስፍሒ እዩ። ደቂ ዓበይቲ ዳማ ምጭዋት ጽቡቕ እዩ። ካብ ዓበይቲ ልምዲ፣ ናይ ኣናብራ ልምዲ እዩ ዘድሊ ሕዚ እምበይ፣ ኢልካ ዘው ኢልካ ይኾን ሓዳር ልግበር፣ እ? ጠይቅኻ ምናምን ሓዳር ልግበር። ኣያና ኣይቸኩል፣ ቀስ ኢልካ እዩ ኩሉ ነገር። No, no, no. ፋዘር እባ፣ ጫፍ ጫፍ ናዚ ገዛና ሲ ዲም ላይት ንገብረሉ እሞ ሶፋና ምናምን ንቀያየር፣ እ? ቴሌቪዥንና ምናምን ንቀያየር። ነግሮ እየ። ነግሮ እየ ዝብለኪ ኣለኹ። ሎማዓንቲ ንሕልያ ዝግባእ ኣሎ። ነግሮ እየ። እንታይ ክትነግሩኒ ኣለኹም? እም? የወድና ይስኻ። ዝኾና ሰበይቲ ኣምፂኤ ኣብቲ በረና ኮፍ ቢልና ኢና ዒላካ ይወድና። ኣይ፣ ተወለድኩም ኢኹም ዶ? ቀልዲ ድማ እስካብ ሐዚ እስኻ ተናጊርካ። ቁም ነገር ባ ንናገር ኣሕና። እሞ ኣነ ይወደኹም እዩ። ኣይ፣ በቃ። ኣይ፣ እዚ ኩሉ ብላዕሊ ቅርሺ ሎተሪ በፂሑኒ ነይሩ ክገብሮ እየ ሓሲበ ነይረ። እሞ እንታይ እሞ በቃ እንድሕር ወለዲ የለይኮንኩማ ወለዲ ይክእልሽ። ብሩክ ወይ ሓቂኻ ኣይትቐልድ። ቀልድማ እስካብ ሐዚ እኮ ቀሊድኩም ንስኹም። ቁም ነገር ባ ንናገር። ኣላ ዶ? ኣብ ቻት ብጣዕሚ ከቢድ። ግን እዚ ዲም ላይት ሲ ናይት ክለብ ድዩ ዝገዛ? ዲም ላይት ትገብረሉ? ዲም ላይት እንታይ ክኾን እዩ ዲም ላይት? ሶፋ ግዛ፣ ኣርማድዮ ድዩ ትገዝአሉ? ወለድናስ ሶፋ ኣርማድዮ እዮም ዝፈትዩ። ዘመን ሕሜት። ኦፍ ኮርስ ደቂ 08 ኢና። ሰብ ክንሓሚ እንተለና ብእንግሊዝኛ ኢና ንሓሚ። ዋ፣ እዚ ሕሜት በሙስምዕ። ሃበይ ኢልኩም ብእንግሊዝኛ ተዕብዩ? ተማ ብእንግሊዝኛ ንሓሚ ኢልኩም ኣንጠልጢልኩም ንሕሜት ክንሰምዕ ኢልናስ። ኣታ እዚ ቃሉ ትፈልጦ እንዲኻ፣ እዚ ሽፌር እዚ ብጣዕሚ ትርፊ ምጽዓን ዝፈቱ። እዎ። ኣታ ተገልቢጡ ሞይቱ ያሲ ኣብ ላዕሊ ሽፌር ዝሰርሕ ኣሎ ታክሲ ሃመይ ኢሉ ስራሕ እኒኦ ኢሎሞ። ዋ፣ ኣታ ናይስ ደሓና ሙሳ ታክሲ ከመጽእ። ዋ። ተገልቢጡ ትሞት ተለማ፣ ምዛ ታክሲ ብሓደ እዮም ሞይቶም። ሰለ ደይቦም ምስኡ። ዳዊት፣ ዋ፣ ንሕና ከይንሞተካ፣ ዓፊንካ ከይትቐትለና። ኧረ በስመ ኣብ። ካብ ኣወራል ግድድ ዓፈና እዩ። ኣነ እኮ ዝገርመኒ ሓደ ሓደ ሰብ ጅም ዝሰርሑ ሲ፣ ለይዓቕምኹም፣ መን ኣገዲድኩም? መን ብግዲ ስርሑ ኢልኩም? መን ብግዲ እምኒ ድፉ ኢልኩም? መን ሚነዋረ ስርሑ ኢልኩም? ዓቕምኻ ልዕለ ልዕለ ኣቢልካ፣ ፑሽ ኣፕኻ፣ ሲት ኣፕኻ፣ ዲግ ኣፕኻ፣ ፑል ኣፕኻ ሰሪሕኻ ከወድኩ እዩ። በቃ፣ ገና ብገናስ በቃ ነፊሕኻ፣ ደፊእኻ ክዕበየሉ ይኮ። ዓቕምና ንፍለጥ ደቂ ዓበይቲ። ሓደ ሓደ ዓቕምኻ ምፍላጥ ብጣዕሚ ጽቡቕ ኣገዳሲ እዩ። ችግር የለም። ኣብ መቐለ ለሎ ዝናብ ማለት እዩ። ኣብ መቐለ ለኮነስ ኣብ ትግራይ ሙሉ ማለት እዩ። ብጣዕሚ መጸገሚ ኮይኑ እኒኦ። ግርም፣ ሕጂ ግርም፣ ሕጂ ግርም። ሕጂስ እንታይ እዩ ይብለና ኣሎ? ካብ ልዕሊ ቁርሲ በቃ ከምዚ ኢለ ምስታይ ይሕሸኒ ድዩ ኣሎ? ሳፋሪኮም ኣብዚ ኸዚ ሰዓት ቢላይክ። ኣታ ና ለመውጣት መታወቂያ ስታለ የምሽኻ እዩ። ጸገም የለይ። ዋተ በለኒ ወጥና። ጽናሕ ኢለ ጸገም የለይ፣ ዞኻ እንታይ እዩ ኮይኑ? 30 ቅርሺ ከዚ። እሺ። እሺ። ማስረጃ፣ ማስረጃ፣ እዮም ሺኻ፣ እዮም ሺኻ ግዛ። እሺ። እወ፣ ምስ ዓለም ሙሉእ ንጉየ ይብለና ኣሎ ሳፋሪኮም ሲም ካርድ ሓዛ ሓወይ። ዋይ፣ ኣታ ቀትሪ ጎይላ ኣልቆ ምሸት እዩ ብሮ። ጸገም የለይ፣ ኣንሕናማ ዋላ ለይቲ ብሕልምኻ መጺናማ ንኸፍትልካ ኢና፣ ምንም ጸገም የለይ። ለማንኛውም ይመችህ። ላይክ ገይረ። የስ፣ የስ፣ ይኽእል እኮ እየ ብሱሩ። ማናጀርናማ ትኽእል ኢኻ ኢለኒ። የስ፣ ናይስ ያ። ሰላም ዶ፣ ሰላም ዶ? ሰላም ዶ? ሳፋሪኮም ሲም ለካ? ዋይ፣ ኧረ ሓደ ገዛ ትማሊ ምሸት ካብ ስራሕ ክኣቲ ናብ ዝጸርጠረ ቦታ ሒዝካ ምስ ተማምካ። ዋይ፣ ጸገም የለይ፣ ንዓዲ ገም። ዋይ። ንዓዲ ገም፣ ንዓዲ ገም። ኣታ ንዓዲ ገም። ዋይ፣ ንስ ተፊደ ሳፋሪኮም፣ እንታይ እዮም ኮይኖም? ንዓውፁ እንካ ግዛዕ ምናሉ ሳፋሪ ሒዝና ኢና፣ እኒና እዩ፣ የቐንየልና። ፋራ ማለት? ፋራ ማለት ሲ፣ በቃ፣ ሰጥ ኢሉ ዝኸይድ ከም ግዛዕ ደለይ። ወዲ ሹቕ ማለት ግን ተረዲእካ ኣሎ፣ ከምዚ ከማይ ክኸውን ኣሎ። ውዱእ መንእሰይ። ኦኬ፣ ከም ናትካ ካና ዝኽደን ገለ። ብራዘር፣ ፋርነት በብዝሒ ተከፋፍል ትኽእል ኢኻ ንስኻ። ናሲ፣ ለይንኻ ከይኸብደካስ ብኩንታል ብኪሎ ግዛዕና ኣከፋፍሎ ኢኻ ሽዶ። እስኻ ስጡም ፋራ ኢኻ። እስኻ ዲጂታል ፋራ ኢኻ። ማለት እዩ። ዋ፣ ኸይድ ክጨርም ኣለዎ፣ ሓራሙ ክቃጠብ ኣለዎ፣ ክደዓው ኣለዎ። ወዲ ሹቕ ደኣ ከመይ ድዩ? ጨካን። ፋራ ክጭክን መዓት እዩ። ፋራ ጨካን ልበሃል ኮል ዝጎል። ፋራታት ጨካናት እየን። I swear God፣ ሓልዮት ዝበሃል የብለንን። ብጣዕሚ ርጉማት እየን። ፋራ ጨካን እዩ። ፋራታት እስከ በይንኹም ዘይትነብሩ፣ እስከ። ከቢድ እዩ ብቻ ብጣዕሚ። እና ደቂ ዓበይቲ ላህና ሎማዓንቲ ፕሮግራምና ኣብዚ መእተይ ሃም ንለኹም ኣብ ከተማ ዓዲግራት ብሰነ 29 ዝናብ ወቂዑ ነይሩ። ሓያል ውሕጅ ኣጋጢሙና፣ ብዙሓት ቤተሰብ ኣብ ችግር ይግነዩና። ካብዞም ቤተሰብ ዝተነገሩ ካብቲ ሰለስተ ዝኾኑ ሰሚዕናዮም ንመለስ። እኽለ ማይ ትሪኦ ኣለኻ ኢኻ፣ ብምሉእ ንብረትና ትሪኦ ኣለኻ ኢኻ። መደቀሲ የብልና። እዚ ትሪኦ ዘለኻ ቢንቶ ክንሰርሕ ኢና ኢሎም ምስ ኣውራ ጎደና ብምትሕብባር ዝሰርሕዎ ጥቅዕ ጥቅዕ ስለ ዘበሉ እቲ ውሕጅ ብኡ ክሓልፍ ክብል መውፅኢ ምስ ሰኣነ ናብ ገዛውቲ ኣትዩ። ገዛውቲ ከዓ ብምሉእ ናይ 10 ናይ 15 ዝኾነ ትንፋስ ቴሌቪዥን የለ፣ ንብረት የለ፣ እታ ንበልዐላ እታ ንኽደነላ ኩሉ ሃሳሲሱ ወሲድዎ ኣሎ። መደቀሲ የብልናን፣ እኻልናን ይኹን ሕሩጭናን ይኹን እንጀራናን ይኹን ኩሉ ማይ ኣትዩና ኣሎ። እቲ ዘጋጠመ ምዕልቕላቕ ውሕጅ ሰብ ሞያ ሜትሮሎጂ ልዑል መጠን ዘለዎ ዝናብ ከም ዝዘንብ ትንበይኦም ብእዋኑ እናፍለጡ እኳ እንተጸንሑ፣ ዝምልከቶም ኣካላት መሪሕነት እታ ከተማ ግና ነዚ ስዒቡ ከጋጥም ዝኽእል ሓደጋ ንምክልኻል ዘኽእል ቅድመ ምድላው ብዘይምግባሮም እቲ ሓደጋ ተፈጢሩ እዩ ይብሉ። ሜትሮሎጂ እውን ማይ ኣሎ እናበለ እንዳገለጸ ከሎ፣ ምምሕዳር ናይ ከተማ ዓዲግራት ግን እዚ ኣብ ግምት ብዘይምእታዉ ማይ ከም ዘይኣትወና። ካኛናትራታት ብትኽክለኛ ክስርሑ ዝግብኦም ስለ ዘይተሰርሑ፣ ናብ ነፍሲ ወከፍ ገዛ ከተማ ምልእቲ እያ ሕጂ ኣዕለቕሊቓ ዓዲግራት። ስለዚ እዚ እቲ ምምሕዳር ናይ ምምሕዳር ሕምቀት እዩ ዝብል ኣነ። ሕዚ እውን እንተኾነ ኩነታት ክራማት ኣብ ግምት ብምእታው ዝምልከቶም ኣካላት ህጹጽ መፍትሒ ክገብሩ እቶም ግዳያት ወሲኾም ይጽውዑ። እዚ ስራሕ ናይ መን ጉድለት እዩ እንተኢልካኒ እውን ናይ ምምሕዳር ጉድለት እዩ። ብሓጋይ ተሰሪሑ ነይሩ እንተዝኸውን ነይሩ እዚ ኩሉ ችግር እውን ኣይምመፀናን ነይሩ። ስለዚ መንግስቲ ጠመተ ገይሩ ሓደ ውሳኔ ንክበና ንላቦ። ቅድሚ ሎሚ 9 ዓመት እውን ከምዚ ኣጋጢሙ ነይሩ እዩ። ስለዚ ሕጂ እውን መንግስቲ ባዕሉ መፂኡ ይረኣየና። ከተማ ዓዲግራት ከምዚ ዓይነት ምዕልቕላቕ ውሕጅ ብተደጋጋሚ የጋጥማ ብምህላዉ፣ ካብዚ ሓደጋ ብዘላቕነት ንምንጋፍ ኣብ ዙርያ እታ ከተማ ዘለዉ ሰንሰለታዊ ጎቦታት ምስ ወረዳ ጋንታ ኣፈሹም ብምውዳድ ስራሕቲ ዕቀባ ብምክያድ ክለምዑ ከም ዝግባእ እቶም ዘዘራረብናዮም ወገናት ሓቢሮም። ከም ዝሰማዕኹሞ እዩ ደቂ ዓበይቲ፣ ከተማ ዓዲግራት ኣብ ሓደጋ ውሕጅ ቅድሚ 9 ዓመት ለጋጢሙ ነይሩ። ሕዚ ስኢልካ ክብለኩምስ በቃ ልክትሪኦ ብጣዕሚ መሕዘኒ ዝኾነ ሓደጋ ኣጋጢሙ። እና ከተማ ኮብልስቶናት ስኢልካ ሕርስርስ የቢሉ እዚ ውሕጅ ማለት እዩ። ኮብልስቶን ኣክል ልዕሊ ውሕጅ የጋጢሙ ነይሩና። መንግስቲ እዞም ህዝብና እዚኦም ሓደ ይገብርልና ይግባእ እና እዞም ተፈናቐልቲ ልሕሰቡ ኣብ ገዛ ዘለዉ ሰባት ሃም ዝኾኑ እዞም ተፈናቐል ሃም ዝኾኑ ይግነዩና። ከቢድ ህዝብና ብጣዕሚ እዩ ዝሳቐ፣ ስቓይ በዚሕዎ። መፍትሒ ይገበሮን መፍትሒ ክግበረሉ ይግባእ። ኣብ ድማ ናብቲ ካልኣይ ጉዳይና እንተለና፣ ኣብ ፌስቡክ ግን እየ ዝፈትዎ፣ ብዙሕ ሰብ እዩ እናተነጋገሩ ነይርና። ሞዴሊና በሃልቲ እዮም እዞም ሰባት እዚኦም ከምዚ ዝገብሩ ኣለዉ። ፎቶ ከሪአኩሞ ሓሳብ ሪእና ንገልጽ። እዞም ሞዴል በሃልቲ ከምዚ ፎቶ ተላዒሎም ኣለዉ። ብጣዕሚ መሕዘኒ ዝኾነ ፎቶ እዩ፣ ፎቶ ትሪእዎ ኣለኹም። እዚ ለግነኾ እዩ እምበይ፣ ካሊእ ዝኾነ ማለት ብሶሻል ማሕበራዊ ሚድያ ለይምጥን ፎቶ ለኒዮ። ናታ ጓል ዋ እናተረአየ እና ብጣዕሚ መስከፊ ዝኾነ እዩ። እንትን እዩ እዚ ሞዴላት ለይኹም ንስኻትኩምስ ሞዴላት ሰገጣት ኢኹም ንስኹም። እና እንታይ ክብለኩም ደልየ፣ ስኻ ለይረብሕ ዝና ለይረብሕ ነገር ክንብል ኢልና ለይግበአና ነገር ምግባር ኣድላይ ይኹን ደቂ ዓበይቲ። እና ብዛዕባ እዚ ትብልዎ ሓሳብ ርእይቶኹም ግለጹ ኢለኹም። ናይ ሎማዓንቲ ቪድዮና እዚ ይመስል ነይሩ ደቂ ዓበይቲ። ተስፋ ይገብር ከም ዝፈተኹሞ ቪድዮ እዚ። ሰብስክራይብ ገሩ፣ ከምዛ ቪድዮ ላይክ ገሩ፣ ኣላ ኮልሰ ክበጽሕ ምንታይ ሼር ገሩ ኢለኹም። ብቐጻሊ ቪድዮ ሽካብ ንጋነ ደቂ ዓበይቲ በብለለኹም ቦታ ሰላም፣ ፍቕሪ፣ ሓድነት፣ ጥዕና ፈጣሪ መሊኡ ይኮንኩም እናተመነኹ። I love you all. ቻው። I love you all. Ciao.